ሓድሽ ባህሪ ካብ ተምጽእ ቅኒኒ ኢላ ኣላ። ሽሙ ንምጽዋዕ ብዙሕ ምኽንያታት ትፈጥር። ሰብ ይብለኒ ምባል ክሳብ ትስእን ልባ ሂባቶ። ፍቕሪ ይብሉኒ ምባል የረስዐካ ድዩ? እንታይ ይብሉኒ ዝብል ፍርሒ ዘይግድኻ ይገብር ድዩ? ከምኡ ኣብ ዝጀመረትሉ ሰሙን በረከት እኮ ብጣዕሚ ጽቡቕ ወዲ እዩ። ኣብ ናትና መስርሒ ትካል ዝጸንሕ ግን ኣይመስለንን። ማስተርሱ ይወድእ እምበር ክቃተልሉ እዮም። ኢዱ ስዒሞም እዮም ክቕበልዎ። ብቐዳማይ ምስ እኒ በረከት ከይድናዮ ዝበልኩኻ ሬስቶራንት ትዝክሮ ዶ? ናብኡ ውሰደኒ። በረከት እኮ ብዘይካ ጻባ ቡና ኣይሰትን። እስከ ንስኻ እውን ከምኡ ግበር። እስከ እዚ ጨና ተለኸዮ። ናይ ሎሚ ዘበን ኣወዳት እኮ ብዘይካዚ ጨና ኣይልከዩን። ኣጫንዎ እስከ ወዳ ወዲ ጨና ደስ ኣይብልን? እናበለት እያ ጀሚራቶ። ብሓደ ብዙሕ ጸኒሕና ኢና። ብዙሕ ነገረይ ኣተሓሚማ እያ ትነብር። የፍቅራ እየ። ካብኣ ዝሓሸት ጓል ኣይረክብን እናበልኩ ገዲፈያ። ሽጋራ የትክኽ፣ ጫት ይቑሕም፣ ይሰቲ። ትፍለጥ ኣይትፍለጥ ኣይፈልጥን እምበር ናብ ካሊእ ጓል እውን ከይደ ይፈልጥ እየ። ነዚታት ከም ካልኦት ኣጓላት ግደፍ ኢላ ኣይትጭቕጭቐንን። ምስ ግዛዕ ምንዝዐይ ተፍቅረኒ እያ። በዚ ምኽንያት እውን ኩሉ ሕዚ ዘምጸቶ ባህሪ ትሓድጎ እያ እናበልኩ ይሓስብ። ግና ንሳ ገዲድዋ። ሽሙ በብቦትኡ ካብ ምልዓል ሓሊፋ ብሓሳብ ምስኣ ሒዛቶ ትንቀሳቐስ። በዚ መንገዲ ሰሙናት ምስ ሓለፉ እቲ ነገር ክርብሸኒ ጀመረ። ኩለንተናኣ ክቀያየር ጀመረ። ሓደ ሰንበት ምሸት መጽሓፈይ ገዲፈ የስተውዕላ ነይረ። ብሓደ ምንባር ካብ ንጅምር 3 ዓመታት ስለ ዘሕለፍና ናይ ምሸት፣ ናይ ቀትሪ፣ ናይ ድሕሪ ሰዓት ተግባራታ ተይተሓዋወሰ ይፈልጦ እየ። ሳምሪ ግዲ ዘይብላ ጓል ኣንስተይቲ እያ። ጨጉራ በብሰሙኑ እንዳ ጨጉሪ ኸይዳ ዘይተቃጽል፣ ክዳና ተኩሳ ዘይትኽደን፣ ኩሕልን ቻፕስቲክን ናይ ሜክኣፕ ጸግዒ ዝመስላ፣ ሓድሽ ፋሽን ክዳን ዘይትገዝእ፣ ግዲ ዘይብላ ጓል ኣንስተይቲ እያ። ኣብቲ ምሸት ክትገብሮ ዝረኣኽዋ ነገር ግና ጋሻ ዝኾነኒ ነገር እዩ። ኣብ ዓራት ግድም ኢለ መጽሓፈይ ኣብ ዘንብበሉ ሰዓት የዒንተይ ዘይፈልጦ ዋጋ ክባር ዝመስል ፓንትን ምስኡ ማች ዝገብር መትሓዚ ጡብን ጌራ ኣብ መስታወት ጠጠው ኢላ ንነዊሕ ደቃይቕ ትርኢ። ሓድሽ ድዩ እዚ ነገር ኢለያ ትኹረታ ንምስራቕ። እወ ሰብኣየይ። ገጻ ናባይ እናዘረት የጥዕመለይ ዶ ክትብል ጠየቐትኒ። እወ። ግና ከምዚ ዓይነት ነገር ክትገብሪ ርእየኪ ኣይፈልጥን። እስከ ንዒ ኢለያ መጽሓፈይ ኣቐሚጠ የማን ኢደይ ዘርጊሐ። ናባይ መጸት። ንዓይ ድዩ ክብል ክምስ እንዳበልኩ ጠይቐያ። እሞ ንመን ደኣ ኢላ መለሰትለይ ኢደይ እናሓዘት። ናባይ ከቕርባ ክብል ኖ እዚ ተኸዲነ ጽባሕ ሕዚ ኣይኸውንን ኢላ ዝገበረቶ ፓንትን ረጅን ቀየረት። ንምንታይ? እንታይ ኮንኪ ኢለ ጠይቐያ። በካይዳኣ ተገሪመ። ኣይ ንጽባሕ ክዳን ክመርጽ ኢለየ። ንግሆ ካብ ዝደሊ ጽባሕ ስለ ትኽደኖ ክዳን እንትትጭነቕ ርእየያ ኣይፈልጥን። ንግሆ ኣብ ቀረባ ዝረኸበቶ ተኸዲና ከም ትወጽእ እየ ዝፈልጥ። ረሲዐዮ ዝነበርኩ ጥርጣረ ናብ ርእሰይ ተመለሰ። እቲ ኩሉ ዘይምግዳስ ናበይ ከይዱ? ክትሓድጎ እያ ዝበልክዋ ባህሪኣ ኣሻብ ሱር ሰዲዱ። ኣብቲ መዓልቲ ነገር እናሓየኽኩ ሓዲረ ምስ ወግሐ ናይ ንግሆ 1 ሰዓት ምስ ኮነ ታክሲ ከይንስእን ኢለ ቀልጥፊ ንውጻእ ይብላ። ሳምሪ ቀልጥፊ ውጺ፣ ቀልጥፊ በጃኺ ታክሲ ከይሓልፈኒ ይብላ። በጃኻ ክዳነይ ኩሉ ኣጽሊኡኒ። ትማሊ መሪጸ ዶ ኣይበልክንን? እወ ግና ጸሊኤዮ። ጸሊም ስረኺ ጽቡቕ ዶ ኣይኮነን? ንሱ ተኸደኒ ሳምሪ። ንስኻ ድማ ንሱ ብጣዕሚ ገፊሕ እዩ። ገፊሕ ስረ ትፈትዊ መሲሉኒ። እወ ይፈቱ ነይረ። ግና ገፊሕ ስረ ዝበለጸ የርጉደኪ እዩ ኢሉኒ እዩ ማለተይ ኢለና ንመሓዙተይ። ሰጋዕጋዕ ክትብል ጀመረት። ምስ ደንጎየትኒ ሽጋራ ክስሕብ ናብ መረባ ወጽየ። ክልተ ሽጋራ ኣትኪኸ ጸኒሐያ። ኣይወጸትን። ብደንበ ትንፊሰ ንገዛ ኣተኹ። ሳምሪ ወጽየ ኢላ ወጸት። ኣጥብቕ ኣቢሉ ዝሕዛ ስረ ጌራ ጾታኣ ኣብዚ እዩ ኢሉ ዘረጋግጽ ብጣዕሚ ጸቢብ ቢጫ ስረ ጌራ። ርእየዮ ኣይፈልጥን። ጨጉራ ኣጥብቕ ኣቢላ ኣትሒዛቶ። ነዚ እውን ኣይፈልጦን። ምሸት ትልክዖ ዝነበረት ጡብ መትሓዚ ካብ ዝተኸደነቶ ቲሸርት ውፅእ ኢሉ ይረአ ነበረ። ነዚ ነገር ኣይለመድክዎን። ጨጉራ ብናይ ሞባይላ ስክሪን ደጋጊማ ትርኢ ነበረት። ብዘይካ ኩሕሊ ካሊእ ነገር ተጠቒማ ዘይትፈልጥ ሰበይተይ ብሜክኣፕ ተኳሓሒላ ወፂኣ። "እንታይ ሎማዓንቲ ሳምሬ ክንዲ ዝስንጥ ዘበለኪ ምኽንያት?" ክብል ጠይቐያ። ኣብቲ ናይ ታክሲ መጸበዪ ቦታ ምስ በጻሕና፣ "ኣኼባ ኣለና። ኣነ ቃል ኪዳንን በረከትን ኣኼባ ኣለና።" በረከት ተናዲደ ናብ ታክሲ ኣተኹ። ኣብዚ ሰሙን ቀዳም መዓልቲ ቃል ኪዳንን በረከትን ገዛና ከም ዝመጹ ተዛሪባትኒ። ዓርቢ መዓልቲ ከምቲ ዝበልኩኻ ቀዳም በረከት ክመጽእ እዩ። 8 ሰዓት እዮም ናብ ገዛ ዝበጽሑ። ጸሊም ስርናይ ባኒ ይፈቱ እየ ይብል ስለ ዝነበረ ንሱ ካብ እንዳ ባኒ ኣዚዘ ኣለኹ። ማለተይ ቃል ኪዳን እውን ስለ ትፈቱ። ነታ ቆልዓ ትገዛ ንግሆ መጽያ ንኽተጸራርዮ ነጊረያ ኣለኹ። ቀዳም መዓልቲ ኾነ። እታ ቆልዓ እስካ ሕዚ እንታይ ኾና ዘይመጸት? ንንግሆ ቆጺረያ ነይረ። እንታያ ኾይና በጃኻ? ን8 ሰዓት ቆጸራ ናይ ንግሆ 2 ሰዓት እንታይ ከምዚ ከም ዝገብራ እንድዒ ኣይፈልጥን። ትባኒ ድሕሪ ሰዓት መጽያ ተጽሪ ነበረት ሰራሕተኛ ንግሆ ንዒ ምባል እንታይ ማለት ምዃኑ ኣይተረድአንን። እታ ሰራሕተኛ መጽያ ኣጸራረየቶ። 8 ሰዓት ኮይኑ። ጨጉራ 10 ግዘ እናመዓራረየት ጥብቕ ኢሉ ዝሓዛ ቀሚሻ 10 ግዘ ብመስታወት እናረኣየት ብሜክኣፕ ተቐየረ ገጻ 20 ግዘ እናመዓራረየት ብሃንቀውታ ክትጽበ ጸንሐት። 8 ሰዓት በርና ተኳሕኩሐ። ንበዓልቲ ገዛይ ተይመንጠለኒ ዝወሰዳ፣ ተይለፍዐ ዝረኸባ ክርኢ ቆሪጸ እየ። ፍቕረይ ኣብ ጎነይ ተላ ዘናፍቐኒ ሰብ ክፈልጦ ተዳልየ። በሪ ከፊታ ቃል ኪዳን ኣተወት። ቃል ኪዳን ከም ናተይ ግምት በይኑ መጺኡ ከይበሃል ተባሂሉ ዝመጸት መማጽእቲ እያ። ሳምርን ቃል ኪዳንን ተሓቋቒፈን ሰላም ተበሃሃላ። ደድሕሪ ቃል ኪዳን በረከት ተኸተለ። ከም ዘይትፈልጦ ኢዳ ዘርጊሓ ሰላም በለቶ። ነዊሕ፣ ጽልም ዝበለ፣ በዓል ሞገስን ዱባ ከንፈር ዘለዎ ገዲዱ ተተባሂሉ ካብ 33 ዕድመ ዘይሰግር ወዲ። ብዝሰዓምክዎ ቁጽሪ ልስሉሳት ከናፍረይ ምንካስ ዝጀመረት፣ እዚ ዱባ ከናፍር ዝረኸበት እናመሰላ ዶ ይኸውን? ክምስምስ እናበለት ሰላም በለቶ። ገዛይ ገዛይ ዘይኮነ ፊልም መርአዪ ቦታ መሰለኒ። በረከት በዓል ገዛይ ተፋለጦ ኢላ ቀዲማ ናባይ መጸት። እናተመዓራረየት ከም ዝጸንሐቶ መዓኮራ ብናቱ ዓይኒ መዕረፊ ገይራ እናተንቀሳቐሰት ናባይ እንትትመጽእ ከም መሕፋር ኢሉ እናረኣያ እንትኽተላ ተመልኪተ። ሙሉጌታ ኢለዮ ዝጨበጠኒ ኢዱ ጭብጥ ኣቢለ። ኮፍ በሉ ኢለዮም ኣብ ሶፋ ኮፍ በሉ። ንሳምሪ ርእየያ ኩነታታ ክዕዘብ ጀሚረ። ንኡ እውን ክሪኦ ጀሚረ። ርእይዋን ረኺብዋን ከም ዘይፈልጥ ሕፍር ኢሉ ከፍ ኢሉ ኣሎ። ናይቲ እንግዶት ምግቢ ኣፋሪቑ ከብዱ ክሳብ ዝመልእ ድሕሪ ምብልኡ ዝጸገበ ይመሰላን ይመስለኒ። በረከት፣ እዚ ባኒ ልክዕ ንስኻ ከም ትፈትዎ እዩ። ሓዝባ፣ እቲ ላዛኛ ካብ ደገ ዝመጸ መሲሉካ ድዩ? በረከት ይሙት፣ ባዕለይ እየ ሰሪሐዮ። ብላዕ ክትብል ተዛረበቶ። እቲ ምሳሕ ተወዲኡ ንቡና ኮፍ እንትትብል ርእየዮም። ብዓይኑ ይነኽኣ፣ ብዓይኑ ክዳውንታ የውጽኦ፣ ብዓይኑ ይድቅሳ፣ ብየዒንታ ትስዕሞ፣ ብየዒንታ ምስኡ ደቂሳ ርክብ ትፍጽም። ብዘይ ቃል፣ ብዘይ ዓራት ኣብ ቅድመይ ቼ እናተበሃሃሉ ውሽጠይ ሓረቐ። ሽጋራ ከትክኽ ኢለ ንደገ ወጽየ። ሽጋራይ ወዲኤ ንገዛ እንትኣቱ፣ ንገዛ እንትኣቱ እቲ ናይ ስርናይ ባኒ ተቐሪቡ ነበረ። ብላዕ በረከት፣ ይፈቱ እየ ስለ ዝበልካኒ እኮ እየ ገዚአ ጸኒሐካ ክትብል ተዛረበት። በቃይ ሳምሪ፣ በቃይ በለ በረከት እናተግደርደረ። ንዓይ ኣትሕዝኒ ኢለ ብንደት። ሳምሪ ንደተይ ሪኣ፣ "እዚ ንዓኻ ኣይኮነን ንበረከት እየ ገዚአዮ" በለትኒ እናሰሓቐት። "ግደፍዮ፣ ይሓዝ ብገዛ ገዝኡ" ኢላ እቲ ሸሓነ ሒዛ ኣትሐዘትኒ ቃል ኪዳን። ምምጻ ጥራሕ ዘይኮነ ምፍጣራ እውን ረሲዐያ ነይረ። "ግደፍ ግደፍ ቃል፣ ፈትየ እኮ ኣይኮንኩን ከሊአዮ። ብርጮ ይረአየክን ረጒድ እኮ እዩ። በረከት ተነኣሰ ጂም ይሰርሕ እዩ። ናተይ በዓል ገዛይ ግና ሰነፍ እዩ። ንባዕሉ ሓሲበሉ እኮ እየ። ሕዝስ ኣየብዝሐቶን ዶ? ታይ ኣብ ቅድሚ ሰብ ተዋርደኒ?" ነቶም ገያሹ ኣብቲ መዓልቲ ከመይ ኢልና ፈኒናዮም። ትዕግስተይ ተተፈታተነኒ ዋላ ሓሊፉ። ድሕሪ ሓደ ሰሙን ናይ በረከት ሹም ካብ በዓልቲ ገዛይ ኣፍ ተፈለየ። ብፍጹም ኣይተልዕሎን። በቲ ኩነታት እናተገረምኩ ኣኔ ሓደ ምሸት፣ "ኣነ ዝብለኪ እቲ በረከት ከመይ ኣሎ? እንታይ ደኣ ሽሙ ኣይተልዕልዮን ዘለኺ?" ክብል ጠይቐያ። ንምሕሳብ ግዜ ወሰደትን። "ኡፍ፣ እቲ ቆልዓ ንሱ ከመይ ከም ዘጽልአኒ" በለት ሳምሪ። "ኢሂ፣ እንታይ በዲሉ?" "ኣይ ምንም፣ ማለተይ ንዓይ ምንም ኣይበደለንን። ግና ሓደ ሓደ ሰብ ከይፈለጥካዮ ትፈትዎ እሞ ምስ ፈለጥካዮ ይድብረካ። ከምኡ እዩ በቃ" ኢላ ዘረባኣ ተይወደአት ናብ ክሽነ ኣምረሐት። ምስ ፈለጥካዮ ይድብረካ እንታይ ማለት እዩ? ደቂስዋ፣ ብድሕሪኡ ባዕልኺ ትፈልጢ ኢልዋ ዶ ይኸውን? ተደቢሩላ ናብ ካሊእ ዓዲ ከይዱ ዶ ይኸውን? ብሳምሪ ክሓዝን ዝቐነየ ሰውነተይ ተኣሳሰረ። ዝበጠሰቶ መዓንጣይ ጠንከረ። ብጽባሒቱ ድቃስ ኣብይዎ ዝሓደረ የዒንተይ እናደረስኩ ኣብ ሶፋ ከፍ ኢለ ንበዓልቲ ገዛይ "ካብ ልበይ ተባሪርኪ ኢኺ" ክብላ ተዳለኹ። ንምንታይ ከም ዝኣኸለኒ ከርድኣ ተዘጋጅየ። ሓሳበይ ተይወዳእኹ ሳምሪ መጸት። ጨጉራ ተይተመዓራረየ ተፈሪዙ ዝቐነየ ጨጉራ በቲና፣ ዝፈትዎ ሰፊሕ ጸሊም ስሪኣ ገይራ፣ ፍላት ጫማኣ ገይራ፣ ሜክኣፕ ዘይብሉ ጽሩይ ዝፈትዎ ገጻ ገይራ መጸት። ርእየያ፣ ልበይ ተሰዓረ። ዝጎደአቶ ልበይ መሊሱ ተሰዓረ። ሰላም ሰላም ተኸታተልቲ ማኪ ሚድያ፣ ንሎማዓንቲ ሒዘልኩም ቀሪበ ዝነበርኩ ነዚ ይመስል ነይሩ። ኣብዚ ቻናል ሓሳብ ርእይቶ እንተ ደኣ ሃልይኩም ኣብ ናይ ኮመንት መጽሓፍ ቦታ ሓሳብኩም ክትገድፉለይ ትኽእሉ ኢኹም። ነዚ ቻናል ሓደሽቲ እንድሕር ደኣ ሃሊኹም ሳብስክራይብ ገርዎ፣ ላይክ፣ ሼር ከይትርስዕዎ። የቐንየለይ።